ልብወለድ ዛንታ ወድረዛን ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቁባይን አዋሃሃድ ድምፂ ዮናስ መኮነን አቅረብቲ ኤሪ ዛራ ኢንተርቴይንመንት ሕጅውን ነዛጓልና እንተ ብጸሎትን ንስሓን ወለዳ እንተ ዛቆልዓ ትፍጽሞን ትሪኦን ተአምር አሊዋ ኾይኑ ፈጣሪ ነታ ዛሃባሞ ባዕላ ዝጓሓፈታ ኽብርቲ ህይወት ብዕላማ መሊሱላሎ ስለዚ እዚ ተአምር እዚ ብጓይላን ዳንኬራን ዘይኮነ ብጸሎትን ምስጋናን ይኽጽምበት ዝግብኦሞ ሃየ ኣብዘለናዮ ብጸሎት ፈጣሪና ንምስጋን ንዳሎ ዞም ደቀይ ብምባል በሉ ኣብ ሰማያት ትነብር አቦና ንበል ኢሎም ጸሎት ጀመሩ። ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና ሕደገልና ካብ ክፉእ አድሕነና እምበር ናብ ፈተና ኣይተእትወና መንግሥቲ ሓይልን ክብርን ንዘለዓለም ናትካ እሞ አሜን ብምባል ዳስ ሙሉእ በአባት ነፍሲ እንደ አተቀላቲ እናተመርሐ ክብርን ምስጋናን ንፈጣሪ ንምቕራብ ኣብ ጸሎት ኣተወ። በዝኻ እቲ ዳስ ኣብ ሓንቲ መዓልትን ኣብ ውሕድ ሰዓታትን ካብ ብኽያትን ዋጭዋጭታን ናብ ዕልልታን ወኻዕታን ካብ ዕልልታን ወኻዕታን ድማ ናብ ጸሎትን ምስጋናን ተቐያየረ። ልብወለድ ዛንታ ወድረዛን መበል 174 ክፋል ነቲ ንረዘነት ቀላቲ ካብ ሞት ዘድሓነ ልዑል ፈጣሪ ንምስጋን ኣብ ዳስ እንደ ኣቶ ቀላቲ ዝተገብረ ጸሎት ምስ ተወደ እምቧ ናይ ብሓቂ ድያ ረዘነት ጓለይ ካብ ሞት ተንሲኣ ዝመንዲ ዝሰምዖ ዘለኹ ይግበሮ አንታ ፈጣሪ ብምባል አቶ ቀላቲ ህላወ ጓሎም በዓይኖም ሪኦም ንምርግጋጽ ናብ ሆስፒታል ክኸዱ ናብ መኪንኦም ጎየዩ። እተን ብተመሳሳሊ መገዲ ትንሣኤ ጓለን በዓይነን ሪአን ንኽኣምና ጸሎት ክሳዕ ዝውዳእ ተረቢፀን ዝጸንሓ ወይዘሮ ኣስመረት ኣረጋይውን ነቲ ለቢሶንኦ ዝነበራ ከሊ ማለት ጸሊም ክዳን ሓዘን ከይቀየራ ደድሕሪ በዓል ቤተን ጎየያ። ክልቲኦም ኣሕዋት ረዘነትውን ሓብቶም ንኽሪኡ ተሃንጢዮም ንወለዶም ቀዲሞም ድሮ ኣብ መኪና ተሰቒሎም ነበሩ። እቲ ዓብ ሓዎም ፋኑኤል ግን ኣብ ኣውራጃ ደንከል ማለት ዓሰብ ኣብ ሓለዋ ዶብ ስለ ዝነበረ ኣብ መርዓ ሓብቱ ክካፈል ኣይከኣለን። መሪሓክኡ እውን ከምኡ ኣታ ንዕኑ ንስኻትኩም ውረዱ እዘን ሓካይ ምሳና ክምለሰ ንዕነ እተዋዘን ደቀይ ብምባል ናብተን ትንሣኤ ጓሎም ዘበሰሮም ኣለይቲ ሕሙማት ኣመልከቱ ኣቶ ቀላቲ ዓባይ ሓብቶም ንኽሪኡ ዝነቐሉ ደቆም
ውረዱ ምስ ተባህሉ ዘዘሊሎም ወረዱ እሞ ነርሳት አበባን መድኃኒትን እናጎያ ደየባ እቲ ብበዓል ፀሐይነሽን ዶክተር ቃስምን ተተሓቂፉ እንቋ ሓጎሰካ እናተባህለ ዝሰዓም ዝነበረ ወዲ ረዛን ውን ንበዓል አቶ ቐላት ምስ ረአዮም እናጎየ መጺው ተሰቕለ። እቲ ኣብ ጎና አበባ ኮፍ ዝበለ ወዲ ረዛን ማዕጾ መኪና ምስ ዓጽወኻ አቶ ቐላቲ ብቐጥታ ተበገሱ። አቶ ቐላቲ በቲ ኣብ ጎደናኦም ዝነበረ ቀይሕ ሓመድ ንጎደናኦም ብደሮና እናዓብለኹ ሓጺር ምስ ተጓዕዙ ናብ ጸጋም ተጠውዮም አንቆልቆሉ እሞ ናብቲ ኸበኽርያ ናብ ዕዳጋ ሐሙስ ገጹ ዝወስድ ገፊሕ ናይ ቅጥራን ጎደና ተጸምበሩ። ኣብቲ ሰቡን ተሽከርከርቱን ተሓዋዊሱ ዝጓዓዘሉ መገዲ ኣጋር ማለት ማርሻ ቤት ዘይብሉ ገፊሕ ጎደና ምስ ኣተዉ ኸኣ አቶ ቐላቲ ብፍጥነት ክሕንበቡ ጀመሩ። ኣትንደቂ ብሩኻት ሓቅኻት ክንዲኽን እዛ ጓለይ ብሓቂ ብሂወት ኣላ ብምባል ወይዘሮ ኣስመረት ክሳደን ናብተን ብድሕሪት ምስ ወዲ ረዛን ተመዓራርየን ኮፍ ኢለን ዝነበራ ክልተ ኣለይቲ ሕሙማት ኣዚረን ሓተተን። ደስ ኣላ ማማ ሕጅኻ ብዓይንኽን ክትሪያ እንዲኽን ምስ በለተን አበባ ንመሳርሕታ ቀዲማኻ ናይ ሓዘን ድዩ ናይ ሓጎስ ብንጹር ዘይተረድአን ውዑይ ንብዓት ካብ ዒንተን ብቕጽበት ጀረብረብ በለ። ወይ ብስራት ክንጥጣዓም በላ ዘንደቂ ብሩኻት ብስራት ክንጥጣዓም ወይ እንክነስከ ዝተቐበላኒ ናይቲ ናብ ገዛና ክትመጻ ኸለኽን ዝኸፈልኩን ወናይታ ክስ ሕሳብ እዩ ዘንደቂ ብሩኻት ወይ ኣትኸመይ ዝበልኹን ብሩኻት ይኽን ብምባል መሚት ቅርሺ ንኽልቲአን ሃልዋት ጓለን ዘበሰራ ነርሳት ሃበን። አቶ ቐላቲ እታ ቀዲሞም ጓሎም ሒዞም ብ15 ደቂቕ ዝበጽሕዋ መገዲ ሆስፒታል ደንበሰንበል እንዳ ኾርያ ኣብ ሽዑ በጺሓ ኣዝያ ዝነውሐት ኮይና ተሰማዓቶም። በዚ ኸኣ ኣብቲ ብ30 ወይ ውን ብ50 ኪሎ ሜትር ኣብ ሰዓት ክሽክርከሮ ዝግባእ ጎደናታት ኣስመራ ብ80 ኪሎ ሜትር ኣብ ሰዓት እናተወንጨፉ ክጓዓዙ ንየማነ ጸጋም እናሓቆኑ ስለ ዘሸገርዎን አንተ ቀስባበል ሓቂንካ ከወዲእካና በላኦም ወይዘሮ ኣስመረት ብጎባ ዓይነን እናጠመታ እተን ብድሕሪት ምስ ወዲ ረዛን ዝነበራ ኣለይቲ ሕሙማት ውን ከም ገለ ሓደጋ ከየጋጥሞም ብፍርሂ ከብደን ሓቂፈን ነበራ። አቶ ቐላቲ ዓቐን ብዘይብሉ ፍጥነት ኣብ ውሕዳት ደቃይቕ ኣብ ከባቢ ጣባ ምስ በጽሑ ሓደ ብባር ትብለጽ ኣቢሉ ዝመጸ ሞተር ሳይክል ማለት ቱግቱግ ዝሓዘ ፖሊስ ትራፊክ ኣብቲ ካብ ቤት ትምህርቲ ፈለገ ኣእምሮ ናብ ክለብ ኣልታሕሪር ዘደይብ ዓቐበት ሓንቲ ሃሳስ ሓሙኽሻይ ዝሕብራ ቶዮታ ላንድ ክሩዘር ዝዓይነታ 204 ሓይሊ ፈረስ ዘለዋ $35,000 ዝዋጋኣ ሓዳስ መኪና ብዘይንቡር ፍጥነት ክትውንጨፍ ረኣያ እሞ ብቕጽበት ሞተሩ ጠዊዩ ብፍጥነት ደድሕሪኣ ሰዓበ። ብቐጥታ ብቕድሚት ሓሊፉ ውን ንመራሒ መኪና ደው ንኽብል ምልክት ገበረሉ። እንተኾነ አቶ ቐላቲ ሪኦም ከም ዘይረኣይዎ ጥሒሶም ሓለፉ እሞ ፖሊስ ትራፊክ በቲ ተግባር ተቆጥዑ ከመይ ዝበለ ጽጋበኛ እዚ ብምባል ውልዕ ጥፍእ ዝብል ናይ ሓደጋ ምልክት መብራህቱ ወሊዑ ደድሕርቲ ጥሒስዎ ዝኸደ መራሕ መኪና ሰዓቦ ሓዞ ትሰዶ ሸኾርተ ድማ ኾነ። ዝተፈላለየ አንጎለታት ከተማ አስመራ እናተጠዋወዩኻ አቶ ቐላቲ መሪሖም ፖሊስ ትራፊክ ደድሕሪኦም ብፍጥነት ተወንጨፉ። ኣብታ ካብ ገጀረት ናብ ቆሸትን ካብ ቲራቮሎ ናብ ሰንበልን ንምኻድ
እትራኸበላ ዘላ ተንከተም ማለት ደሴ ትራፊክ ምስ በጽሑኻ ኣብኡ ዝጸንሐ ሓደ ካልእ ፖሊስ ትራፊክ ኣቶ ቐላቲ ምስ ፖሊስ ትራፊክ እናተጓየዩ ብፍጥነት ጥሒሶሞ ምስ ሓለፉ ንሱውን ሞተሩ ኣተንሲኡ ደድሕሪኦም ሰዓበ። ሽዑ ኣቶ ቐላቲ ከም ሓደ በዓል ስልጣን ብየማነ ጸጋም ብሞተር ሳይክል ተዓጅቦም ክሕምበቡ ምስ ጀመሩ እዋይ አንታ ዶ ዘይትብለሎም ከይትኩስልና በላኦም ወይዘሮ ኣስምረት ነቶም ብየማነ ጸጋሞም ኣማእኪሎሞም ዝጓዓዙ ዝነበሩ ፖሊስ ትራፊክ እናጠመጣ ስቕዳ በሊ ጓለይ ከይረኣኹ ዶ የብለሎምኒ ጓለይ ምስ ረኣኹ ዝደለይዎ ይቕፅዑኒ ብምባል ኣቶ ቐላቲ ፍጥነቶም ወሰኹ። በልሕራይ ቀስ በል ገጽ ጓልና ኸይረኣና ኸይተጥፋኣና ወደይ ዋይ ኣታሳጓሊሲ ብሓቂ ዲኻ ሞተሲኣ ዋይ ዝልበይ ተዓዊፉ ሃዊፅኒ ኣታ ኣምላኽ ክንደይ ትጥዕም ኣታ ኣምላኽ ዋይ እዛ ርግምቲ ሓፍተይ ነዛ ጓለይ ልክም ኣቢላትለይ ነይራ ይለክም መቕርስስቲ ብምባል ነታ እንኳ ሓብተን ምሕረት ኣረጋይ እናተጻረፋን እናተራገማን ኣብ ሆስፒታል ደም በሰንበል ስለ ዝበጽሑ መኪና ኣቶ ቐላቲ ብየማነ ጸጋም ብፖሊስ ትራፊክ ተዓጅባ ደው በለት። ተዓዊፉ ማለት ትርግታኡ ቀልጢፉ ማለት እዩ። እትወዱ ኣምጽንናዕ ተጸሚዱ ዝነበረ ጋይን ወልዱ ወዲ ረዛን ምስ በዓል ኣቶ ቐላቲ ናብ ሆስፒታል ምስ ከደ ረዘነት ብህይወት ከም ዘላ ንምብሳር ብጉያ ናብታ ኢዳን እግራን ተኣሲራ ኣብ ሓደ ገዛ ንበይና ተዓጽያ ዝነበረት ምሕረት ኣረጋይ ከደ ምሕረት ኣንቲ ምሕረት ሓፍተይ ኣዮ ኽተንሲ ማቴዎስ ወድና ብህይወት ኣሎ ይመተን ረዘነት ውን ካብ ሞተንሲ ኣይመተትን ምንም ሽግር የለን ኣዮ ኽዝሓፍተይ ንዕናይ ተንሲ ሕጂ ንወድና ኣዮኻ ንበሎ ቅድሚ ሕጂ ዝዘኽቶሞ ኣኽሎ በቃ ንዕናይ ተንሲ ናይ ዝሓለፈ ሓሊፍ እዩ ናይ ሕጂ ንግበር ዝሓፍተይ ኣነዊን ክሳዕ ሕጂ ምስ ውላደይ ዘይራኸብክኒ ኢለ ኣይቅየመልክን እየ በቃ ኩሉ ሓሊፍ እዩ ኣብ ላዕሊ ዘሎ ንፋስ ሰዶ ኣብ ታሕቲ ዘሎኻ ውሕጅ ሰዶ ንበል ብምባል ነታ ብኹሉ ሙሉ እምብዛ ደኺማ ኣብቲ ተኣሲራትሉ ዝነበረት መንበር ዘጊላ ደቂሳ ዝጸንሓቶ ምሕረት ኣረጋይ ነቕኒቑ ኣተንሳኣ ኣፋት ዓቢሳ ስለ ዝነበረት ከዓ ጋየም ክርድኦ ዘይከኣለ ድምፂ ኣስምዐት እሞ ብቐጥታ ነታ ኣፋ ዓቢስዋ ዝነበረ ጨርቃ ኣልየላ ኣታ ወዲ ቀትልካሲ እንታ ደኻ ትገብር ሒና ዋይ መጺኻ كيد راح كاوزي كيد يزبلك زلخو وا تدي خا تقبر مصيخا يزبلك زلخو تدي خا تقبر مصيخا ابي كان ما توسودي ابي كبيركا يو صنح عتاجكان انا دي خايله حقيف خيس عمكو وسي قتلكايو ጨካን ወጨካን ጽናሕ ወላዲኡ ገሳድ ከሓኒቁ ከረፍ ከብለካዩ ጋዩ ወሉ ዝበሃል ተገዳላይ ይቦኻ ወዲ ዓዱ ባሕሮ ይኻ ወደይ ቀቲልካ ቆሲንካ ትነብር እንዲመስሉካ እዚ ቀታሉ ወድኻ ኢልኻ ክነግሮ ኢንካይ ማሐወይ ወህ ነግሮ كده خبز أمي كده يزبلك هذا ብምባል ዘሊላ ክትሕሮ
دليت قاين ولدو كاب أهاديمو فنتت بلمو أنت محرت حفتي أنا كوي قايم أنا يبو ما تيوس رقم بلت محرت حفتي رقم بلبجاخي بمبال كالرقاق أكوان تفتنا مليس عاو سلز بلد جن قلت إفو بتا أقدمو زالي اللا تشركي أفع بسا بدحر زي قاين ولدو بمحرت أزيو حزينون تسفى غريسون واي حفتي أوزي تأقمو زي كو بسنكي وريد وازلو واي أنا قد لخن بلبا هيوتنا قد الكونا أي بمبال رأسو حزو داننا بقويا ناول الداخيدون محرز زلاتو كونتات حبرو ممو نساتون مس ممهر هابته بعال بيتا خوينوم كريوا خدو نعااتهم ون قتل ودي حزلي قتل ودي هي حزلي سيو قتل ودي حزوا هي بمبال أعقر قرطهم ات بمستير ننوح قزي حيزاتو تقوع زنبرت چنقتن شاغلوتن أمو الداتا بزي تسأبيتو مقدي سلز تغالع حازنن قوهن چنقتن سكياتن لعل عقما خوينوم أمور أسلز هسيوا فتصم عبيدة تسأللت قدنا بحكمنا كتكي سلز نبراخا بعال بيتا ممهر هابته مسمرة مسفن سرحتنيا عند أتوقلاتي كوينو نام مكينا بمسكال حيزو ما ناب هوسبيتال قدست مريم سنبل كدو محرت أرقاي دقاقيما ودي نام مقابر وصودوني مس ودي يصبر نام مقابر وصودوني مس ودي يصبر نام مقابر وصودوني أزبلكم زلخو نام مقابر وصودوني أبتقامن تقبير الله زودي أبتقامن تقبير الله أبزي خي تقبروه أبزي خي تقبروه وابلكم الله ودي أبزي قبرني عب عدبون عددين عب عد بحر يزقبر نايك أبتقو قبرني عب عدنا نقبر و عب عدنا نقبر أتا أكلف ملسني نبي خطوة سدن زلخة أتا نبي خطوة سدن زلخة فنوني أتا فنوني زبلك زلخة فنوني إنا بلت نتكروا بيلو بمحاز حقيفوا زنبرة بعل بيتا فانسيقاتو كيد مستغلستو أصنعو بمحاز حمق تزارب سلا زنبرتون آفاق عبسا فتنا كامزيلوم إنا تغالسو خاء أب هوسبيتال قدست مريم سنبل بسحو ممهر هابته في الساين سمرة مسفنن مس محرت إنا تغالسو ناب هوسبيتال سنة أمروك قدست مريم كأتو خلوخا أقات أمي مس حدك أيه صبوق شحام ود 4 عمت أبيلو زخون بانو مس كراباتو زلبسه لهوي مالت ملك عنيا قوبز أب كرعتة هوسبيتال قوف نقوف تراخبو محرت ملاسوني فانوني أتفنوني ملاسوني فنوني إنا بلت بزيمت أنت عقر قرسل زنبرت كا تخرت نايتي عم قدز رخوم سبعي سحابة أمه بغتانا بآتهم كيدو سلام زو محواتي انتاي رخيبوا لزحبتنا دا انتاي أخوينا اسكا نعونا بزمتوا إنا بلا مس آتهم تماليسو مريحوهم ناب حدا خفلي أتوا أبتخف لمس أتوخا نتا بزي عرفتي بندري بزح تزاربن تزعرفن زنبرت محرت أرقاي نقل دقايق قويلو تأمتامو بقى دحنا جوخم
أزيو لعل ጭንቀትን وقع حنقولن يزربشا زلو ቀሲሉ ናብ ንቡር ክምለስ እዩ ክሳዕ ተሓዊ ድማ መክትታል ክንገብረላ ምእንቲ ኣብዛ ክትጸኒሓ እዞም ሓካይም ሕጂ ቦታ ክትሕዝዋ እዮም ቻው ዳሕና ምስዩ ኢልዎም ከደ እቲ በኣቀባብላን ሙቕልልነትን እቲ መጀመርያ ዝተቐበሎም ዶክተር ዝተገረመን ዝተደነቐን መምህር ሃብተ ፍስሓየ ናብቲ ምሕረት ተዕርፈሉ ክፍሊ ንኸርእዮም መሪሕዎም ዝኸይድ ዝነበረ ነርስ ቅርብ ኢሉ ስማዕ እንዶ ዝሓወይ ክሓተካ እዚ ምሳና ዝጸንሐ ሙቕልል ዶክተር ዳ መንብልዎ መሳርሕትኹም ድዩ ክብል ተወከሶ ኣይትፈልጦም እንዲኻ ኣይንሶም እንዲኦም ዳ ሓላፊ ናይዚ ሆስፒታል እዋዕ እንታይ ትብል ኣንታ እዙዩ ሓላፊ ናይዚ ሆስፒታል እወ ንሶም በመንፈሳውን ዓለማውን ፍወሳ ንህዝቦም ዘገልግሉ ዘለዉ ቡሉስ ጀጋ እዮም ቀሽን ዶክተርን እዮም ምስ በሎኻ እዋዕ እንታይ ትብል ኣንታ ዶክተር ቀሽ ኸሎ ድዩ መን ዳ ኣባሃሉ ወደይ ብምባል መምህር ሃብተ ፍስሓየ በኣግርሞት ርእሱ ነቕነቐ እቲ ምቕሉልን ኣዝዩ ትሑትን ዝኾነ ቀሽን ዶክተርን ዝተባህሉ ድር ሞያታት ዝነበርዎ ሓላፊ ሆስፒታል ስነ ኣእምሮ ቅድስቲ ማርያም ሰንበል ብ9 ሕዳር 1960 ዓመተ ምህረት ኣብ ኣስመራ እዩ ተወሊዱ ዓብዩ ማእከላይን ካልኣይን ደረጃ ትምህርቱ ከዓ ኣብ ቤት ትምህርቲ ናይ ሽዑ ካምቦኒ ናይ ሎሚ ቤት ትምህርቲ ባርካ እናተማሃረ ከሎ ካብ ወርሕ መጋቢት 1976 ዓመተ ምህረት ጀሚሩ ናብቲ ኣብ ቀጽሪ ሆስፒታል መካነ ሕይወት ዘሎ ቤተ ክርስቲያን መድኃኔ ዓለም ክመላለስን መንፈሳዊ ትምህርቲ ክመሃርን ጀመረ ኣብ ሓጺር ግዜ ድማ ልዕሊ ግቡእ ዝሰርሕ ብሉጽ ተምሃራይ ስለ ዝኾነ ተሓጋጋዚ መምሃራን ትምህርቲ ሰንበት ማሕበር መንእሰያት መካነ ሕይወት መድኃኔ ዓለም ንክኸውን በቕዐ እዚ ፍጹም ብርሃን ገብረ ንጉስ ዝተባለ ህርኩት መንእሰይ በቲ ዘርአዮ ልዑል ተገዳስነትን ኣብ ሓጺር ግዜ ዝደለቦ መንፈሳዊ ፍልጠትን ከዓ ኣብ ወርሓ ሐምለ 1977 ዓመተ ምህረት ኣብ ቤተ ክርስቲያን መድኃኔ ዓለም ገዛ ባንዳ ካብ ሊቀ ጳጳሳት ሃገረ ስብከት ኤርትራ ናይቲ እዋን ብፁዕ ኣቡነ ሚካኤል ማዕረግ ዲቁና ተዋህበ ናብ ካልኣይ ደረጃ ትምህርቱ እውን ድሕሪ 3 ዓመት ኣብ 1980 ዓመተ ምህረት ብዓወት ኣጠናቐቐ ብድሕሪዚ እቲ ትጉህን ጻዕረኛን ዲያቆን ናብ ኢትዮጵያ ብምኻድ ኣብ ዩኒቨርሲቲ አዲስ አበባ ኣብ ሕክምና ሆስፒታል ጥቁር አንበሳ ተማሂሩ ኣብ 1986 ዓመተ ምህረት ብዶክተር ኦፍ ሜዲሲን ማለት ብናይ መድኃኒት ዶክተር ተመረቀ ብድሕሪ ምምራቁ ድማ ኣብ ዝተፈላለየ ቦታታት ኢትዮጵያ ንሓደ ዓመት ድሕሪ ምግልጋሉ ዘኣክል ናይ ስራሕ ተመክሮን ትምህርትን ቀሲሙ ነቲ ዝፈትዎን ዘመሃሮን ህዝቡን ምግልጋል ኣብ 1987 ዓመተ ምህረት ናብ ኤርትራ ተመሊሱ ቅድሚ ስራሕ ምጅማሩ ኣብ ሆስፒታል ስነ አእምሮ አማኑኤል ብዛዕባ ሕክምና ስነ አእምሮ ንሰለስተ ኣዋርሕ ተማህረ እቲ ህርኩትን በሊሕን ዲያቆንን ዶክተርን ብድሕሪዚ ካብ ወርሒ ጥቅምቲ 1987 ዓመተ ምህረት ክሳብ ወርሒ ግንቦት 1990 ዓመተ ምህረት ኣብ ሚኒስትሪ ጥዕና ኤርትራ ከም ሓላፊ ሜዲካል ዳይሬክተር ማለት ኣካያዲ ስራሕ ሕክምናዊ ጉዳያት ኮይኑ እናሰርሐ ከሎ ኣብ 1992 ዓመተ ምህረት ድማ ንዝለዓለ ትምህርቲ ናብ ዓዲ እንግሊዝ ብምኻድ ኣብ ዩኒቨርሲቲ ማንቸስተር ተማሂሩ ኣብ 1994 ዓመተ ምህረት ብዶክተሬት ሕክምና ስነ አእምሮ ተመረቀ ካብ
95 ዓመት ምረታት ሒዙ ድማ ኣብ ሆስፒታል ስነ እምሮ ቅድስት ማርያም ሰንበል ኣስመራ ከም ሓላፍቲ ሆስፒታልን ኣብ ዩኒቨርሲቲ ኣስመራ ድማ ከም ተሓጋጋዚ ፕሮፌሰር ንኣእምሮ ዝምልከቱ ጉዳያትን ብምዃን ስርሑ ጀመረ። ኣብቲ ብ1971 ዓመተ ምህረት ከም ዝተሃንጸ ዝንገረሉ ሆስፒታል ስነ እምሮ ቅድስት ማርያም ሰንበል ሓደ ላቦራቶሪ ኤንድ ፋርማሲ ማለት ቤት ስነ ፍልጠታዊ ፈተነን ቤት መሸጣ መድኃኒትን ዘለዎ ኮይኑ ንሕዱር ሕማም ዘለዎም ክሳብ 50 መዓልታት ንኸም ናይ ምሕረት ኣረጋይ ዝኣመሰለ ግዝያውን ሃንደበታውን ሕማም ዘለዎም ከዓ ክሳብ 3 ሰሙን ከደቅስ ዝኽእል ብጠቕላላ 160 ዓራውቲ ዘለዎ ብ49 ዝተፈላለዩ ሰራሕተኛታት ዝካየድ ሆስፒታል እዩ። እቲ ብመጀመርያ ንምሕረት ኣረጋይ ዝመርመራ ዶክተር እምበኣር ሓላፊ ናይዚ ሆስፒታል እዚዩ። እቲ ነቲ ሆስፒታል ብላዕለዋይ ደረጃ ዝመርሕ ዲያቆንን ዶክተርን ዝኾነ በዓል ድርብ ሞያ ኣብ ወርሒ ለካቲት 1999 ዓመተ ምህረት ብተወሳኺ ካብ ሊቀ ጳጳሳት ሃገረ ስብከት ኣውራጃ ሓማሴን ነበር ብፁዕ ኣቡነ እንጠንዮስ ኣብ መካነ ህይወት መድኃኔ ዓለም ኣስመራ ማዕርግ ክህነት ተዋህበ። ኣብ 2000 ዓመተ ምህረት ድማ ቀሽን ዶክተርን ፍጹም ብርሃን ገብረ ንጉስ ነቶም ብትምህርቲ ምኽንያት ናብ ግብጽ ዝኸዱ ቀሺ ተኪኦም ግዚያዊ ሓላፊ ትምህርቲ ሰንበት መንእስያት መድኃኔ ዓለም ኣስመራ ንምዃን ብሰበኻ ጉባኤ ተመዘዙ። ኣብ 2002 ዓመተ ምህረት እውን እቲ ግዚያዊ ዝነበረ ሓላፍነቶም በቀዳማይ ፓትርያርክ ሃገረ ኤርትራ ብፁዕ ወቅዱስ አቡነ ፊልጶስ ቀዋሚ ከም ዝኾነ ተሓበሮም። በዝኻ ቀዋሚ ሓላፊ ትምህርቲ ሰንበት መንእስያት መድኃኔ ዓለም ኣስመራ ኮይኖም በፓትርያርክ ሃገረ ኤርትራ ተሾሙ። ቅዱስ አቡነ ፊልጶስ ቀዳማይ ፓትርያርክ ኦርቶዶክሳዊት ተዋህዶ ቤተክርስቲያን ኤርትራ ካብ 8 ግንቦት 1998 ዓመተ ምህረት ክሳብ 18 መስከረም 2002 ዓመተ ምህረት ንኦርቶዶክሳዊት ተዋህዶ ቤተክርስቲያን ኤርትራ ዝመርሑ ኣቦዮም ነይሮም። እዞም ብመንፈሳዊ ትምህርቲ ካህን ብዓለማዊ ትምህርቲ ድማ ዶክተር ብምዃን ንህዝቦምን ንሃገሮምን ብትግሃዝ ዘገልግሉ ዝነበሩ ብሉፃን ኤርትራዊ ዜጋ ብዕለት 19 ሕዳር 2004 ዓመተ ምህረት ኣብቲ ብሚኒስትሪ ጥዕና ተወዲቡ ኣብ ሆስፒታል ኦረታ ንኽካየድ ተዳልዩ ዝነበረ ሰሚናር ንምክፋል ተበገሱ። መጽናዕታዊ ጽሑፍ ከቕርቡ ስለ ዝነበሮም ከዓ ብኣግኡ ተዳልዮምን ወረቓቕቶም ጠርኒፎምን አንጊሆም ካብ ቤቶም ናብ ሆስፒታል ኦረታ ተበገሱ። ኣብ ቦታ ሰሚናር ቅድሚ ምብጽሖም ግን ኣብ መገዲ ኸለዉ ክልተ ሲቪል ዝተኸድኑ ኣባላት ጸጥታ ግዚያዊ መንግስቲ ኤርትራ ብሃንደበት መጺኦም ንዕናይ ትድለለኸ ብምባል ጨውዮም ምስ ወሰድዎም ስድሮኦምን ቤተሰቦምን ከይተሰናበቱ ብኡ ኣቢሎም ሓቐቑ። ክሳብ እዛ መጽሓፍ እትሕተመሉ ዘላ ግዜ እውን ማለት ክሳብ ወርሒ ሰነ 2006 ዓመተ ምህረት ይሃልው ይሙቱ ብዘይካቲ ንኽቕየዱ ዝኣዘዘ ግዚያዊ ቅዋም ሃገር ኤርትራ ካልእ ዝፈልጦ ሰብ ወይ ኣካል ወልሓደ የለን። ንምሕረት ናብ ሓደ ክፍለ እትዮም ንበይና ምስ ዓፀዋ ኸኣ መምህር ሃብተ ርእሱ ሒዙ ተሓብተየ ኢሉ በኸየ እሞ
ምሕረት አረጋይ بመስኮት ተቀልቂላ ናብ መምህር ሃብተ እናጠመተት ወይ አታበክሎ ወይ አታበኺምበር ዋይ ምስኪን ሞት ማቴዎስ ወደዲ ሕዚንዎ ዋይ ዳሕና ይኸበልዎ ኣይኸበልዎ ዳ ዋይ ምስኪን ዋይ በኺዩ ኣታዮ ኸንደበልዎ ማቴዎስ ወደይኮ ኽትንስኡ ኣታዮ ኸንደበልዎ ብምባል ዕንታ ኣፍጢጣ ጠመተቶ ኣጆኻታ መምህር ማቴዎስ ወደይ ትብል ስለ ዘላስ ሕጂ ማቴዎስ ካብ ሆስፒታል ምስ ተመሰ ሒዝናዮ ክንመልሳ ኢና እሞ ምስ ረኣየቶ ክትሓወይ ኣጆኻ ተንስእ ንዓናይ እዋ ኣታ ኣጆኻ ጽናዕ ንዓናይ ሕጂ በዓል ማቴዎስ ካብ ረዘነ ተመሊሶም ይኾኑ እዮም ንኺድሃዮም ንግበር ብምባል ሰመረ መስፍን ንመምህር ሃብተ ብኢዱ እናሰሓበ ካብቲ ተኸርሚዮምሉ ዝነበሩ ምድሪ ከተንስኦ ፈተነ እቶም ምስ ክልተ ፖሊስ ትራፊክ እናተጓየዩ ኣብ ሆስፒታል ደም በሰንበል ዝበጽሑ ኣቶ ቀላቲ ኣብ ቅርዓት እቲ ሆስፒታል ደው በሉሞ ቅድሚ መኪና ብግቦ ምዕሻጎም ወይዘሮ ኣስመረትን ወዲ ረዛንን ዘሊሎም ካብ መኪና ብምውራድ ናብቲ ሆስፒታል ገጾም ጎየዩ እተን ኣለይቲ ሕሙማት ውን ደድሕሪኦም ወሪደን በዚያ ዘላ ንዕመና ብዚ ብምባል መሪሕንኦም ናብ ውሽጢ እቲ ሆስፒታል ኣተዋ ብቐጥታ ናብቲ ረዘነት ዝነበረቱ ክፍሊ ኣትዮም ርኢ ምሰበልዋ ኸኣ ረዛነይ ወይ ረዘነት ጓለይ ብምባል ወይዘሮ ኣስመረትን ወዲ ረዛንን ተመራሪሖም ናብ ዓራት ረዘነት ምስ ጎየዩ እታ ሓንቲ ፍቅር እስከ መቃብር ማለት ፍቅሪ ክሳዕ መቃብር ዘርእስታ ብደራሲ ሐዲስ ዓለማየሁ ኣብ 1968 ዓመተ ምህረት ዝተሓትመት ናይ ኣምሓርኛ ልብ ወለድ መጽሓፍ እናነበበት ክትሕልዋ ዝጸንሐቶም ነርስ ብቕጽበት ተንሲኣ ናብ ረዘነት ምቕራብ ከልኣቶም ኣዲኣን ሰብኣያን እዮም ግደፍዮም ደሓንስፌን ሓብተይ ምስ በለታ መሳርሕታ ስለ ዝገደፈቶም ከኣ ክልቲኦም እናጎየዩ ብየማነ ጸጋም ዕጉርታ ክስዕምዋ ምስ ደነኑ ግንባር ንግንባር ተናገጹ እሞ ወዲ ረዛን ቀልጢፉ ብምትንሳእ ድሕር በለ ወይዘሮ ኣስመረ ሽዑ ጓለን ሓቂፈን ብብኽያት ክስርነቓ ደልያ ረዘነት ብኸቢድ ተተንፍስ ስለ ዝነበረት ከኣ ማማ ከይትትንስእ ሓይልያ ስኢና እምበር ኩሉ ይርዳእ ስለ ዘሎስ በጃኽና ይትብከያ ሓይሊ መታን ክኾናስ ከም ሕጉዝቲ ኮይንክ እንዳ ኣጸናኒዕክና ኣጆኽ በላ ኣጆኽን ካስኽናትን ማማ በለተን ኣበባ ቅልጥፍ ኢላ ሕራይ ጓሌ ብርኽቲ ወይ ጓለይ ኢለን ሽዑ ብቕጽበት ንብዓተን ክደርዛ ጀመራ ወይዘሮ ኣስመረት ንኣንስኻ ውን በዝኾፍ ኢልካ ተዛረባ ዝሓወይ ናበዝኾፈል ብምባል ንወዲ ረዛን ውን ሰድያ ስሒባ ብጸጋማይ ጎኒ ረዘነት ኮፍ ንኽብል ሓበረቶ ሕራይሉ ወዲ ረዛን ኮፍ ድሕሪ ምባል ከኣ ኣጻብዕቲ ረዘነት ሒዙ ረዛነይ ኣጆኺ ኣለኹ ብጎንኺ ረዛነይ ኣለኹ እናበለ ምስ ዳሰሳ ንሳ ውን ኣትራቢላ ክትሕዞ ፈተነት እሞ ወዲ ረዛን ሰንበደ ዝሓወይ ዳሓንቲ ኻልእ ሰንቢድካ በለቶ እታ ተሃኒና ዓይኒ ዓይኑ ትጥምዝ ዝነበረት ንረዘነት ክትሕሉ ዝጸንሐት ሲስተር ሱፌን ዝተባህለት ነርስ